እንታይ ዝበሃል ዘሎ ኣሕዋት? ሓደ ዓብዪ ኣመራርሓ ናይ ህወሓት ኣብ ኣስመራ ኣትዩ ተጸበዩ ቀረባ መዓልቲ እናተባሃልና ኢና። ከምኡ ድማ ብዙሕ ሰብ ዘደነቐ ምርኢት ናይ TDF ኣሎ። ብዛዕባ ንሱ እውን ገለ ክንብል ኢና። ሸሞንተ ሜዳልያ ተሰሪቐ ዝብል ሓደ ሓውና እውን ተረኺቡ ኣሎ። እንታይ እዩ ንሱ እውን ገለ ክንብሎ ኢና። ልዕሊ 10 መዳልያ እዩ ዘለኒ። ሸሞንተ መዳልያ ተሰሪቑ ተበልኩኻ ትኣምን ኣይትኣምንን? ከምኡ ድማ ናፍቖት ደቀን ዘሰክሐን ወለዲ ኣብ ካሜራ ወፅኤን። ደቀይ ድማ ሰላምታ ክህብ ጀርመን ዘሎ ቢላል ወደይ ርሑስ ዒድ ይግበረልኩም። ንዓመታ ሰላም ብሓደ ንውዕል። ሰላምታ ይርስዓኹን። ሰላም ሰላም ክቡራት ተኸታተልቲ ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ ዘዝናንዩ ከምኡ ድማ ዘምህሩ ምድላዋት ሒዘልኩም መፅእ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓድሽ ቤተሰብ ተሃልዩኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑና ክብለኩም ይደሊ። ሕዚ ናብ መደበይ ክወስደኩም፣ ሰናይ ምክትታል። ክሓተኩም እስከ ሓንቲ ሕቶ። ሓንቲ ጓል ኣንስተይቲ ተመርዕያ ብድንግላ ክትርከብ ከላሲ እንታይ ተባሂሉ ይፅዋዕ ኣብ መርዓ ማለት እዩ? እስኪ ብዛዕባ እዚኣ መልሲ ተሃልዩኩም እሞ ብዛዕባ እዚኣ ዝመለስዎ በዓል ኣርቲስት ቶማስ ኣለዉ፣ እስኪ ንስማዓዮም። ኣብ ሕብረተሰብ ባህሊ ትግርኛ መርዓት ምስ ድንግልና ምስ ጸንሐት ዝድረፍ ደርፊ። ሰይቲ ዓርከይ ነኺላ እየ፣ ሰይቲ ዓርከይ ነኺላ እየ። ዋት? ኣሕዋት እንታይ ድዩ ዝበሃል? ሓንቲ ጓል ኣንስተይቲ ተመርዓሲ፣ እታ መርዓት ንሳ ድንግል ኮይና ክትርከብ ከላ ኣብቲ መርዓ እንታይ ድዩ ዝበሃል ኣሕዋት? እንታይ ተባሂሉ እዩ ዝድረፍ? ዝኾነ ደርፊ ኣሎ ይመስለኒ። ንሱስ እንታይ ተባሂሉ እዩ ዝድረፍ? እስከ ንገሩኒ ፕሊስ። ከምቲ ወይ ከዓስ ከምቲ ቶማስ ዝብሎ ዘሎ እዩ። እንታይ እዩ እስከ? ሰይቲ ዓርከይ ነኺላ እየ፣ ሰይቲ ዓርከይ ነኺላ እየ። ኣሕዋት ከምዚ ድዩስ ወይ ከዓ ካሊእ ነገር ኣለዎ እዩ? ኣነ እንድዒ ኣይፈልጦን። ተፈልጦ ተሃልዩኹም ግን እስኪ ንገሩኒ እስከ ፕሊስ። እስኪ ንቐፅል። ኣሕዋት እስኪ ሕዚ ከዓ ናፍቖትን ምረትን ናይ ደቃ ዝሓየላ ኣዶ ሓንቲ ወላዲት ኣላ ካብ ኣስመራ። እስኪ ንሳ ንረኣያ። ናታ ቪድዮ ብጣዕሚ መነጋገሪ ኮይኑ ቀኒኡ እሞ እስኪ ናታ ንረኣያ እሞ ተመሊስና ገለ ክንብል ኢና። ብለና ደቀይ ድማ ሰላምታ ክህብ ኣብ ጀርመን ዘሎ ቢላል ወደይ፣ ኣብ ስዑድያ ዘላ መርየም ጓለይ፣ ኣብ ኣዲስ ኣበባ ዘለዉ ራህዋ፣ ነጃት፣ ቢላል፣ ኣብ ፈረንሳ ዘሎ ነስረዲን ወደይ፣ ርሑስ ዒድ ይግበረልኩም። ንዓመታ ሰላም ብሓደ ንውዕል። ኢንሻላ ንዓመታ ምስ ደቂ ክብክብ ኢልክ ትውዕል ይግበረኪ። ትሪእዋ ኣለኹም ዲኹም ዛደ ሽዱሽተ ደቃ ኣብ ስደት ፋሕፋሕ ኢሎም ንሳ በይና ኣብ ኣስመራ ኮይና በዓል ክትሕልፍ ከላ እዩ እንታይ ዓይነት ስምዒት ክስማዓ ከም ዝኽእል። በቃ ኣብቲ ዘረባኣ የፍልጠካ፣ በቃ ሕርቕርቕ ኢላ፣ ንብዓት ሕንቕንቕ ኣቢልዋ ኣብዚ ካሜራ ብስነ ስርዓት እውን ክትዛረብ ኣይትኽእልን፣ ኣይተዛረበትን እውን። ብቻ እንድዒ ብምንታይ ክትገልፆ ከም ዘለካ ኣይትኽእሎን እቲ መግለፂኡ። ግን ብጣዕሚ ዝገርመካ፣ ብጣዕሚ ዘሕዝነካ ከዓ ከም ዝረኣኹሞ ብዙሕ ግዜ እውን ከምኡ እናወፀ ነይሩ እዩ። ብዙሓት ሓደ ሓደ ቪድዮታት ተቆሪፆም ዝወፁ ቪድዮታት ነይሮም። ቅድሚ ሕዚ እውን እናሰማዕናዮ ነይርና። ብዙሓት ኣደታት ይሓርቃ ይበኽያ ኣብ ካሜራ ማለት እዩ። ኩለን ደቀን ናብ ደገ ዘሰናበታ ስለ ዝኾና ማለት እዩ። እስኪ ደሓን ሕዚ ከዓ ብዛዕባ ንሱ እዚ ካብ በልና፣ ንዓኣተን እውን ነተን ወለዲ እውን ኣኻኽቦም ምስ ውላድክን ገፅ ንገፅ የረኣኢኽን እናበልና ማለት እዩ። እስኪ ኣብዚ ኣለዋ ኣዴታት ድማ ኣብ ካፌ ኣትየን ፒዛ ክመፀን ከሎ እንታይ ዓይነት ርእይቶ ከም ዘለወን ከመይ እንታይ ከም ዝብላ እስኪ ንስማዓየን እሞ ገለ ክንብለን ኢና ድሓር። ጸባ ሃብኒ እየ ዝብላ ኣነ። ዋ፣ ፒዛ እኮ እዩ ዝበሃል። ኣይ፣ ደሕና ሕደግ የሶ። ኣልየ ዘሚነን ወንበይ ንዓና ደኣ ኮነ ቅጫ ብሓምሊ ኣብዚ። ዋ፣ ዝዓቡ እንደ እኒኦም ብስርሑ። ድንግፂ። ኣሕዋት ትሰምዑ ኣለኹም ዲኹም? ቅጫ ብሓምሊ እዩ። እዚ ሲ ኣዘሚኖም ወደ ኣገለ መለ ገይሮም እምበር፣ እዚ ሲ እቲ ናይ ባዕልና ቅጫ ብሓምሊ እዩ እያ ትብለና ዘላ እዛ ኣዲና ማለት እዩ። መቸም ናይ ኣዴታት ለዋህነት፣ ናይ ኣዴታት በቃ እቲ ኩሉ ነገር ሲ መቸም ገሊፅኻ ዘይውዳእ ነገር እንድዩ። እስኪ ደሓን ንረኣዩ እሞ ነወዳኣየን እሞ። ሓዛ፣ ሓዛ፣ ሓዛ። ኣብዚ እዩ። ጽንሓ ዝገብረልካ። ጽንሓ። እዚ። ኣሃ፣ ነይሩ፣ ወው፣ ሓቂ። ኣየ፣ መጀመርያ ይበርሊ። ዋይ፣ ታዲያ ኮንኪ ኩሉ ሓደ። እሺ። እዚ ከምቲ ኣብ ጠቒሎም ኣምፂኦሞ እኒኦም። ንገዛ ዘለና ክንወስዶ? ዋ። ክንወስዶ ዳ? ክንወስዶ ዳ? ክንውዕል ተኾይና ዳ ተኾይኖም ጠቓሊሎም ኣምፂኦምዎ። ዋ፣ ክንበልዖ ኢና። ደሓን፣ ደሓን፣ እዚ ከ ዝስተ ድዩ? ወስተ። ሰለስቲኡ። እወ። ዋ። ተሳሳብ ናይ ምስል። እዚኣማ ምስ ሰተናያ፣ ኣብ ቁርሲ ኮነ ናይ ነስራ ኢና ክንበልዖ። እሰይ ዶ? እሰይ፣ ሽለ እንደ ኮኒ። ኖ፣ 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 ከምኡ ኣይኮነን። ከምኡ ኣይኮነን፣ ጽንሓ ርኤ። ጽንሓ። እዚኣ። ደፉ፣ ምሳይ ምጥባቕ ጽቡቕ እዩ። ባየ ንመጸት እያ። ኣይ። እያ። ለሚድና ዶ? ሓዝ። ዋ። ሓዝ። ወይ፣ ወይ፣ ሓቃ እያ። ኣዴታት መቸም ተዋስኦ እንድዩ፣ ግን ብደንቢ ገይረን እየን ገሊፀንኦ። ተከዳድነአን እንኳ ምዕሩግ ናይ ኩላትና ናይ ደቂ ኣንስትዮ ናይ ኣዴታትና ዝመስል ማለት እዩ። ተገላልፀን እቲ ነቲ ፒዛ ቅጫ ብሓምሊ ምባለን እውን በቃ እቲ ዘሎ እቲ ባህልኻ ኤክስፕረስ ምግባር እውን ስለ ዝኾነ ማለት እዩ። ብጣዕሚ እየን ኣዝናኒናኒ፣ ደስ ኢለናኒ። ዝኾነ ትምህርቲ እውን የሕልፋልካ እየን እዘን ኣዴታት እሞ። እስኪ ደሓን ሕዚ ኸዓ ንቐፅል እሞ ሓንቲ ሓፍትና ትብሎ ነገር እኒኦ፣ መልእኽቲ እኒኦ፣ ንቐፃሊ ሰብኣየይ ኢላ ተሕልፎ መልእኽቲ ኣለዋ እሞ ንስማዓላ እስኪ። ናይ መጻኢ በዓል ቤተይ፣ ኣነ ካባኻ ወላ ሓንቲ ህያብ ኣይደልን እየ። ወላ ሓንቲ ፊዮሪ ኣይደልን እየ። ወላ ሓንቲ መኪና ኣይደልን እየ። ወላ ሓንቲ ኢንቪቴሽን ድራር ገለ ምንታት ወላ ሓንቲ ኣይደልን እየ ማለት እዩ። ዝኾነ ነገር ኣይደልን እየ ማለት እዩ። ኣብ መዓልቲ መርዓና ግን፣ ኣብ መዓልቲ መርዓና ኩሉ ኣብ ባንክኻ ዘሎ፣ ኩሉ ኣብ ነብስኻ ዘሎ፣ ኩሉ ኣብ ጅባኻ ዘሎ፣ ኩሉ ኣብ እግርኻ ዘሎ ጫማ ብስመይ ክትቅይሮ ኢኻ። እዋ ኣሕዋት፣ እንታይ ኣይደልን እየ፣ ምንም ኣይደልን እየ ምባላ ደኣ እሞ እንታይ ድዩ ደኣ? ዋ፣ ዘይምድላይ ድዩ ደኣ እቲ ኩሉ ኣብ ባንክኻ ዘሎ ቅርሺ፣ ኣብ ጁባኻ ዘሎ፣ ኣብ ነብስኻ ዘሎ ጫማኻ ከይቀረየሲ ብስመይ ክተዘዋውረለይ ኢኻ እኮ እያ ትብለና ዘላ ኣሕዋት። ዋ፣ ኣቱም ሰባት ትሰምዑ ኣለኹም ዲኹም? ዝያዳ እንታይ ዓይነት ሕስድና እያ ደኣ? መቸም ናይ ቀጻሊ ሰብኣይ ሕዚ ምንም ኣይደልየልካን እንድያ እናበለት ነይራ። ንቐጻሊ ኸ ደኣ ንምንታይ ደኣ ደልያቶ ደኣ? ንምንታይ እቲ ናቱ ንብረት፣ እቲ ናቱ ቅርሺ፣ እቲ ናቱ ባንክ ዝነበረ፣ ይትረፍ ባንክ ዘሎ ቅርሹን ንብረቱን ይትረፍ እሞ፣ እቲ ኣብ ነብሱ ዘሎ ጨርቅን ጫማንሲ ብሽመይ ክትገብሮ ኢኻ እያ ትብለና ዘላ ኣሕዋት። እዚኣማ ዲክታቶርሺፕ ኢልናያ ኣለና። ዲክታቶርሺፕ ምዃነ። እስኪ ደሓን ሕዚ ኸዓ ንደቂ ኣንስትዮ ኣኽብሩ ዝብል ሓደ ሓውና ተረኺቡ ኣሎ። ክብሪ ንደቂ ኣንስትዮ እዩ ዝግባእ እናበለና እዩ። እስኪ ንስማዓዮ ደሓን ንሱ ኸ ከመይ ከም ዝኾነ ንርኣዮ እሞ። ጓል ኣንስተይቲ ሲ፣ ንሱ ጓል ኣንስተይቲ ትኽበር እኒአዋ። ሃብ ጓል ኣንስተይቲ ክኽበር ኣለዎ ካሊእ እኮ የለይ። መን? ጓል ኣንስተይቲ ተናስ፣ ጓል ኣንስተይቲ ኣዶ፣ ጓል ኣንስተይቲ ሓፍቲ፣ ጓል ኣንስተይቲ ፍቕረኛ፣ ጓል ኣንስተይቲ እንታይ ከ የኾነቶ? ኩሉስ ጓል ኣንስተይቲ እያ። ሓደ ሓደ እኒኦ ሳስታ ይብሉስ ንጓል ኣንስተይቲ ንኣድጊስ እናሰጎድካ ይብሉ። መን እዩ ተሰጓዲ? መን እዩ ከ ተሰጓዲ? ንምንታይ ከ ትስጎድ? ስለዚ ጓል ኣንስተይቲ ክትኽበር እኒአዋ ኢሉና። ስሩ ሃም ጓል ኣንስተይቲ ክትኽበር ኣለዋ። ኣይ፣ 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 ትኽበር እኒአዋ ጓል ኣንስተይቲ። ሄሎ፣ ሄሎ፣ ሲስተር፣ ሲስተር፣ ካሜራ ኣትያትና። ኣቤት? ኣቤት? ደንቆሮ ዲኺ? ማለት? ኣምፅታ ኣሎ። ካሜራ ኣለና፣ ከይተቐረፅና፣ ሰብ ኣብዚ መፂኻ። ምንጫርኪ። ጀላ። ስለዚ ኣሕዋተይ፣ ጓል ኣንስተይቲ ኣሕዋት፣ ትርእይዎ ኣለኹም ዲኹም? እቲ ናይ ጓል ኣንስተይቲ ክብሪ ዝብሎ ዘሎ ንሱሲ፣ ገና ኣብቲ ኢንተርቪው ከይወደአስ ኣፍሪስዎ፣ ፋሕ ኣቢልዎ ኸዓ። ኣቱም ሰባት ሕደጉ እንዶ፣ ደቂ ኣንስትዮ እንዶ ነኽብር። ግደፉ፣ ግደፉ። መኩም እዩ። ደቂ ኣንስትዮ ክትኽበር እኒአዎ፣ ክኽበራ እኒአዎ እናበልካ ጸኒሕካሲ ኣብ ኢንተርቪው ኣቋሪጽካ ደቂ ኣንስትዮ ምሕፋር፣ ምሕሳርሲ እንታይ የምጽኦ ዳ? ንምንታይ ዳ ይጻረፍ? ኤኒወይ፣ እዛ ነገር እዚኣ ሓንቲ መልእኽቲ ንምምሕላፍ እንድያ፣ ነተን ክቡራት ኣዴታትና፣ ኣሕዋትና፣ ኣንስታትና፣ በዓል ቤታትና ክነኽብረን ኣለና ማለት እዩ ኣሕዋት፣ ክነኽብረን እዩ ዝግበኣና ንምባል እዩ። እስኪ ደሓን ሕዚ ኸዓ ሸሞንተ ሜዳልያ ተሰሪቐ ዝብል ሓውና ተረኺቡ ኣሎ እሞ እስኪ ንስማዓዮ። እዚ ናተይ እዚ ብጣዕሚ ነዞም ዓበይቲ ሰባት እውን ኣየጋጥምን። ልዕሊ 10 መዳልያ እዩ ዘለኒ። ሸሞንተ መዳልያ ተሰሪቑ ተበልኩኻ ትኣምን ኣይትኣምንን? እዋ። ሸሞንተ መዳልያ ተሰሪቑ። ናተይ እዎ። ካብ ገዛ። ከመይ መስለካ? ባእታ ኢኻ እሞ ብኸመይ፣ ከመይ መስለካ? ገዛ ኣጋጣሚ ንቕይር ገለ መለ ኔርና፣ ብኸምኡታት ገለ እቲ ገዛ ኣይጸንሓንን። ሕጂ ብኸመይ ተሰሪቑ፣ ብኸመይ ጠፊኡ፣ ኣበይ፣ ከመይ፣ መዓስ፣ ሽዑ፣ ኣበይ፣ ሰዓት ክንደይ፣ ኣበይ፣ ሰዓት ክንደይ ካልኢት ማይክሮስ ኣይፈልጥን። ሸሞንተ መዳልያ ግን ጠፊኡ። ሓፋሽ ከዓ ክፈልጦ ኣለዎ። እዚ ናይ ሓፋሽ ጉዳይ ስለ ዝኾነ። ሓፋሽ ኣቕርቡኒ፣ እዚ ሰብ እዚ ይቕረብ ክሳዕ ዝበለ፣ ኣነ ከዓ ንሓፋሽ ከዓ መዳልያ ሸሞንተ ጠፊኡኒ ክብሎ ከዓ ግድን እየ ብክተይ ከቕርብ ማለት እዩ። ኣሕዋት ትሰምዑ ኣለኹም ዲኹም? ገዛ እናቐየርና ሲ ሸሞንተ ሜዳልያ ጠፊኡኒ እኮ እዩ ዝብል ዘሎ። ኣታ ካብዚ ንላዕሊ ወራር ኣሎ፣ ወራር። ኣታ፣ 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 ኣታ ኢና ንሰምዖ ዘለና። ኣታ ከመይ ዝበለ ነገራት እዩ ዝፍጠር ዘሎ ኣብዛ ዓዲ? ኣብ ውሽጢ 2 ዓመት ግን፣ ኣብ ውሽጢ 2 ዓመት ኣለካ ሓይ ሓወይ። እንተ ንድምሮ ኔርና፣ እቲ ዝጎየኽዎ ካብዚ ናበይ እሞ ክብለካ እየ? ድሕሪ ሰማይ በጺሐስ ምመጻኹ። ኣሜሪካ ዘሎ ምግደፎ ንኸምዚ ዋላ ሓንቲ ሕጂ ዝኸዱ እንድዮም ብእግሮም ዝኸዱ ዝብል። ካብዚ ንሰማይሲ ክልተ ግዜስ በጺሐ ምመጻኹ። ምኽንያቱ መዓልቲሲ ዝርኢ ኮነስ ከልቢ ዓረብ ዘይጎይ ኣካይዳ እዩ ዝጎይ ይብለካ። ኣንተ እዚ ቆልዓ ዳ ወግዐኛ እየ እታ ጎያዩ እዩ እሞ ኣብ ኤርትራ ማለት እዩ። ሸሞንተ ልዕሊ 10 ሜዳልያ ኣለኒ፣ እቲ ሸሞንተ ግን ገዛ እናቐየርና እናሃለና ሲ ሰሪቖምኒ ጠፊኡ እዩ ዝብለና ዘሎ። ፈጣሪ ይመልሰልካ ባዕሉ ብቸርነቱ ኢና ክንብለካ ንደሊ። ንሕና ደኣ እሞ እንታይ ደኣ ካብዚ ብላዕሊ እሞ እንታይ ኢና ክንብለካ? ኤኒወይ፣ እዚ ቆልዓ ተፃዋቲ እዩ። ኣነሲ ዝብኢ ኣይኮነንሲ ከልቢ ዓረብ ዘይጎዮ ጉያ እየ ዝጎይ እሞ፣ እቲ ኣብዚ ውሽጢ 2 ዓመት ዝጎየኽዎ ሲ ካብዚ ንሰማይ በፂሐ ክምለስ ነይረ። ንሱ ተዝድመር ነይሩ ጠቕላላስ ካብዚ ንሰማይስ ክልተ ግዜ እዩ በፂሑ ዝመልስ እዩ ዝብለና ዘሎ። ኣቱም ሰባት ፍትሒ ንጉየይት እሞ ንበል፣ እንድሕር ከምዚ ኮይኑ ዳ ክንዱ ዝኣክል ዝርህፁ እንተሃልዮም፣ ክንዱ ዝኣክል ዝደኽሙ እንተሃልዮም ሲ ፍትሒ ንጉየይቲ፣ ፍትሒ ንጉየይቲ። እቶም ሰባት እሞ ከዓ ሜዳሊኡ እውን መልሱሉ ፕሊስ፣ ኣይጠቕመኩምን። እስኪ ድሓን ሕዚ ከዓ ፅምዶ ብደንብ እናኸደ እዩ ዝርከብ እሞ ብደንብ እናተፀማመደ እዩ ዝርከብ ሰብ። ሸለ ከዓ ኣብ መንጎ እዛ ፅምዶ እዚኣ ዝሃባ ንእሽተይ ርእይቶ ኣላ እሞ ሰሚዕና እስኪ ንመለስ። ዲኑ ሰብ ወሲድካ፣ ወሲድካ፣ ወሲድካ እሞ እንታይ ማች ንገብር ዶ? ክልቴንስ ንብል ዶ? ንሰማማዕ ዶ? ንፊት ንገብር ዶ? ከመይ ኢኻ ክትርድዮ ከዚ ዳ? ፅምዶ ፋሕ ከብላልና እዚአን መድሓኒተን ከይወሓጣ መፂአን ፅምዶ ፋሕ ከብላልና ሽርሒ እዩ፣ ኔት ሽርሒ እዩ፣ ሽርሒ እዩ። ፅምዶ ፋሕ ከብላልና እዚአን ለይትን ቀትርን ኤርትራስ ምስ ትግራይ ተደሚራ ከመይ ጌራ ትንሽዋ ዱባይ ትኸውን ኢልና እንዳፀዓርና ከለና ኣልወ ንእሽተይ ባሕሪ እዩ፣ ባሕሪ ኤርትራ ተጠቒምና ህዝቢ ምስ ህዝቢ ተደሚርና ትንሽዋ ዱባይ ክንዕር እንዳበሓርናስ ፋሕ ከብሉልና። እልፊ ፅሉል ሌዋት ማለት እዩ። እልፊ ፅሉላት መፂኦም መድሓኒቶም ከይወሓጡ መፂኦም ፋሕ ከብሉልና። ከምኡ ዝበሃል የለን። ኣሕዋት ትሰምዑ ኣለኹም ዲኹም? ዓለም ቦሻዕ ዝመለሰትሎም መልሲ ማለት እዩ። እቶም ንሓደ ሓደ ኣብ ፅምዶ ርእይቶ ዝህቡ ማለት እዩ። መቸም ብቐልዲ እዩ፣ እዚ ኩሉ ከዓ ብሓቂ ከይትርእይዎ። ግን ኣብ ቲክቶክ ዝግበር ዘሎ ፅምዶን ተቃውሞን ወይ ከዓ ምምስሳሉን እዩ እቲ ነገራት ዝቕፅል ዘሎ ማለት እዩ። እስኪ ድሓን ሕዚ ከዓ ሓደ ሓውና እዩ፣ ብርጌድ ንሓመዱ እዩ። ምስ ትግራይ ዘለና ርክብሲ ፖለቲካዊ ዘይኮነ ስጋዊ እዩ ይብለና ኣሎ እሞ እስኪ ነስማዓዮ። ህዝቢ ትግራይ እዚ ናይ ስጋ ሓወይ እምበር ናይ ፖለቲካ ሓወይ ኣይኮነን ኢለ እዚ ቀደም ኣንቢረሉ እየ፣ ኣንቢርናሉ ኢና ክትፈልጡ ማለት እዩ። ስለዚ ፖለቲካ ክንዕረ ወይ ድማ ፖለቲካ ክፈላለዩ ከለዉ ፋሕ ክንብል ገለ እዚ ኣይትሓስብዎ። ስለዚ ኣነ እንታይ እዋ ኣሕዋት፣ ንሕናን ኤርትራን ሲ፣ ትግራይን ኤርትራን ሲ ፖለቲካዊ ዝምድና ዘይኮነ ስጋዊ ዝምድና ስለ ዘለዎ እቲ ሰላሙ ዝበለፀ ዝያዳ እናበለፀ ክጠንክር ዳ እዩ ዝግባእ እምበር፣ ክዓቢ ዳ እዩ ዝግባእ እምበር፣ ብዙሕ ግዜ ንምድማይ፣ ንምጥፍፋእ፣ ንምትህልላኽ ዝተፈጠረ ህዝቢ ኣይኮነን። ክልቲኡ ህዝቢ ብሰንኪ ዘይምዕሩይ ምሕደራ፣ ዘይምዕሩይ ፖለቲካዊ ኣካይዳ ተባኢሱ፣ ደም ተፋሲሱ እዩ ከዓ ተበዳዲሉ እዩ። ሕዚ ግን ሰላም ክኸውን ኣለዎ እዩ። በቃ ናይ ኩሉ መርገፂ ክኸውን ዘለዎ ሰላምን ዕቤትን ልምዓትን ነዚ ክልተ ህዝቢ እዚ ክንብል ኣለና ኩላትና ኣሕዋት ማለት እዩ። እቲ ዝምድናና ካብ ፖለቲካ ሓሊፉ ስጋዊ ዝምድና ስለ ዝኾነ ማለት እዩ። እስኪ ደሓን ሕዚ ከዓ ተጋሩ ፋራታት ኢኹም ትብሉና እሞ በዓል ኣነ ከመይ ኢልና ፋራታት ንኾን ይብለና ኣሎ ሓደ ሓውና እሞ እስኪ ንስምዓዮም ገለ ክንብሎም ኢና። ተጋሩ ፋራታት እዮም፣ ምንም ኣይርድኦምን እዩ፣ ክነዐሽዎም ኢና ይብሉ ኩሎም። ኣነ ደቲ ዘይፈልጥ ህወሓት ህዝቢ ትግራይ ሓደ እዩ፣ ሓደ እዩ። ህወሓት እንድያ ወሊዳትና። ህወሓት ከመይ ገይሩ ክወልድ? ኣቱም ሰብ፣ ኣቱም ሰብ፣ ኣብ ቤተ ክርስቲያን ልምዓት ጉጅለ፣ ኣብ ቀበሌ ልምዓት ጉጅለ። ድሌቱ ተበለ ትኸሶ ኣይትኽእልን። ዕውድ እያ። ተስፋጽዮን ዕውድ እዩ። ጽሉል እዩ። በቲ ናቶም ቋንቋ ወይ ብዓድና ዕውድ ንብሎ። ኣቱም ሰባት ሕደጉ እንዶ፣ ኣታ ተጋሩ ግደፉ እንዶ፣ ለብሙ እታ፣ ለብሙ። እንታይ ኢና ንገብሮ? እቶም ሰባት እስኪ ደሓን ንሕለፎም ኣብ ስሩ፣ ነዚኦም ገለ ይንብሎም። በዓል ማዕበልና ዘርአ ገለ መለ ኣሕዋትና ከዓ ንእሽተይ ዝጠፍአቶም ነገር ኣላ። እቶም ሰባት ተሓባበርዎም፣ ኣብ በይዛኹም ስምዕዎም። እታ መምልኢ እታ በያ ወዲ ግርማይ ሓወይ፣ ኣነስ እሳ ክመሃራ ደልየ ኣለኹ። ሰንደቅ ጠፊኣ ተባሂልና ዝመልኡና እምበር ንመልኦም ስኢና። እታ ሪኮርድ እንዳተዛረብኩ ሪኮርድ ትግበር እያ። እወ ትግበር እያ፣ ዝኽእልዋ ኣለዉ። ከም ዘይንኽእላ ግን ስኢልና ኢና ንምላእ። በቃ መከላኸሊ ሚሳይል የለን፣ ስኢልካ ዝመፀካ ጥይት ስኢልካ ኢኻ ትምላእ። ፀረ ሚሳይል የብልና። ደሓን ጽቡቕ። ከም ዝበልኣኩም ደኣ ብኸመይ ትፈልጦ? ብቐዳይ ዳህላክሲ ክስቶ ትመልእ ኣለኻ ትብሎ። ትሪኦም፣ ከም ዝመልኡ ጃለ፣ ከም ሪኮርድ ይብለካ ኣሎ፣ ስክሪን ሪኮርድ እዩ። ኣሕዋት ትሰምዑ ኣለኹም ዲኹም? ኣታ ካብዚ ንላዕሊ ውርደት ኣሎ ድዩ? ስክሪን ሪከርድ ማለት እኮ እዩ፣ እቲ ምምላእ ገለስ ከመይ እዩ ዝብል ዘሎ? ኣታ፣ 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 ኣታ ኢና ንገብሮ። ኣታ እሞ እዚኦም ከዓ ኣብ ሚድያ መፂኦምስ ብዙሕ ይዛረቡ ሕማቕን ፅቡቕን። ኣታ፣ ኣታ፣ ኣታ ኢና ንገብሮ። ስክሪን ሪከርድ እንታይ ከም ዝኾነት ዘይፈልጡ ሰባት፣ ስክሪን ሪከርድ፣ ስክሪን ሹት ገለ መለስ ኣይፈልጡን ኣቶም ሰባት። ኣታ፣ ኣታ ኢና ንገብሮ። ኣታ፣ ኧረ በይዛኹም ፕሊዝ ተምሃሩ። ሓግዝዎም። ኣቶም ትፈልጥዎ ሰባት ከዓ ሓግዝዎም ፕሊዝ። ኣብ ምስኦም ዘለኹም፣ ኣብ ጎኖም ዘለኹም ሲ ከይትዋረዱ ፅባሕ ንጎ ናብ ሚድያ ስለ ትወፁ ሲ ነቲ ህዝብስ እንታይ ክተምህርዎ ዳ ገለ ኢልኩም ሲ እታ ስክሪን ሪከርድ እቲ ካሊእ ካሊእ ዘይፈልጥዎ ነገራት ንእሽተይ ተትሕግዝዎም ክትፀድቁ ነይርኩም ኢኹም። ፈጣሪ እውን እኮ ስራሕካ የርእዩ እኮ የፅድቐካ እኮ እዩ። ተተምህርዎም ነዞም ሰባት እዚኦም ገነት መንግስተ ሰማያት ኢኹም ክትኣትዉ ነይርኩም ኣሕዋት። ብፍላይ ንማዕበል ሓውና እሞ እንተኾነ ዋ፣ ኧረ፣ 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 ኣይትጨክንሉ ዳ፣ ኣምህርዎ፣ ኣምህርዎ ኣሕዋት። እስኪ ኣሕዋት፣ ሕዚ ኸኣ ሓደ ሰርፕራይዝ ተጸበዩ እናተባሃለ እዩ። ሓሙስ ሪሊዝ ክግበር እዩ። ሓደ ላዕለዋይ ኣመራርሓ ናይ ህወሓት ኣብ ኣስመራ እዩ ዘሎ እሞ ሓሙስ ክልቀቕ እዩ። መን ከም ዝኾነ ክትፈልጥዎ ኢኹም እናተባህለ እዩ። መቸም፣ ተፈሊጡ ኣሎ እዩ ዝበሃል ዘሎ። ገሊኦም ከም ዝብልዎ ዘለዉ ተኾይኑ እኳ ዝተፈለጠ ነገር እዩ። ግን እንተኾነ ግን ንሳቶም ክሳብ ሪሊዝ ዝገብርዎ ኣነ ደሓን ተቖጢበ ክጸንሕ እምበር፣ ሪሊ ኣነ ፈሊጠዮ ኣለኹ እየ ኣሕዋት። ምስ ተነገረ ከዓ ኩላትና እንትን ስለ ንገብሮ ማለት እዩ እምበር ሕዚ ተዛረብናዮ ንእሽተይ ምሽጥር ምውፃእ እውን ክኸውን ስለ ዝኽእል ብዙሕ እውን ስለ ዘይምልከተና ማለት እዩ እምበር ተፈሊጡ ኣሎ እዩ። እቲ ሰብ ንሱ እቲ ላዕለዋይ ኣመራርሓ ዝብልዎ ዘለዉ ንሳቶም መን ከም ዝኾነ ብርግፅ ተፈሊጡ ኣሎ። እስኪ ደሓን ንሶም ዝብልዎ ዘለዉ እስኪ ከንብበልኩም። ኣብዚ ሰዓት ካብ ትግራይ ዝኣተወ ዓብዪ ጋሻ ኣብ ኣስመራ ይርከብ። ሓሙስ ዓብዪ ብስራት ክትሰምዑ ኢኹም። ኣብ ዶባት ዝርከብ ክልቲኡ ህዝብታት ብሰላም ክነብር፣ ናብ ንቡር ክምለስ፣ ብንግድን ካልእን ክተኣሳሰር ከቢድ ስራሕ እዩ ዝስራሕ ዘሎ። ምስ ዕብየት ናይቲ ስራሕቲ እቲ ዝተረፈ ሓሙስ ኣብ ዝቃላሕ መልእኽቲ ብስራትን ክትሰምዕዎ ኢኹም እዮም ዝብሉና ዘለዉ። እስኪ ሰናይ ብስራት ይግበረልና እቶም ሰባት፣ ዕልልልል እናበልኩም ኣቶም ሰብ። እዚ ንዘላቒ ሰላም እንተኾይኑ ጥራይ ማለት እዩ። ንዘላቒ ሰላምን ልምዓትን ናይ ክልቲኡ ህዝቢ ጥራይ ዝገልጽ እንተኾይኑ እዚ ጽምዶ እዚ ኩላትና ንድግፎ ኢና። ኩሉ ሰላምን ዕብየትን ራህዋን ቅሳነትን ዝጸልእ ፍጡር ዝጸልእ ህዝቢ የለን እሞ ኩላትና ጽቡቕ ንበል። እቲ ብስራት ከዓ መን ከም ዝኾነ ከመይ ከም ዝኾነ ሽዑ ክንገረኩም እዩ። ኣነ ሕዚ ተነገርኩኹም ምሽጥር ምውፃእ ከይኮነኒ ማለት እዩ። እምበር ተፈሊጡ እዩ እቲ ዝናብኡ ዝገየሸ ማለት እዩ። ደሓን ካብ ባዕሎም ካብ ኣንደበቶም ክንሰምዖም ኢና። ሓሙስ ድሕሪ ሓደ መዓልቲ ስለ ዝኾነት ማለት እዩ። ቀሊል እዩ። እስኪ ደሓን ሰናይ ነገሩ ሰሰናዩ ጠጥዕሙ ንኹሉ የስምዓዮ ክብለኩም ይደሊ። ንቐጽል እስኪ ኣሕዋት። እስኪ ሕዚ ከዓ እቲ ናይ መጨረሻ ምድላውና ዝኸውን ዘሎ TDF ፍልይ ዝበለ ምርኢት ንብዙሕ ዓለም ሙሉእ ዘገረመ ምርኢት ብተኹስን ኩናትን ዝተሓዋወሶ ምርኢት ኣካይዶም ኣለዉ ኣብ ማእኸል ህዝብን ሰራዊቶምን ማለት እዩ። እስኪ ናብኡ ከሕልፈኩም ንሱ ንርኣዮ እሞ ገለ ክንብሎም ኢና። ዋ፣ ኣሕዋት ትሪእዎ ኣለኹም ዲኹም? ኖርማል ተኹሲ እዮም ትኩሱ ዘለዉ እኮ። ወይ ከዓ ናብ ባዕሎም ወይ ተኹሱ ድሕሪ ኣነ በቃ፣ ዋ፣ እዚ ኩሉ ህዝቢ ዙርያ ምላሽ ዘሎ ሲ፣ ወይ ገለ ከይብሉ ወይ ከይፈናጠሮ ገለ እዩ ኣይበሃል። ኣሕዋት፣ እሞ ከም ዝረኣኹሞ እዚ ዝገርም ምርኢት ናይ TDF እዩ፣ ናይ ሰራዊት ትግራይ ማለት እዩ። ከም ዝረኣኹሞ መቸም ነቲ ዝሓለፈ ዘሕለፍዎ ታሪኽን ዓወታትን ዝገልጽ፣ ብዙሕ ነገራት ነቲ ዘሕለፍዎ ላዕላይ ታሕታይ ዝገልጽ ክኸውን ከም ዝኽእል ኢና ተዘረበ። ካልኦት ድማ ንምንታይ ኣብዚ ሰዓት እዚ ከምዚ ዓይነት ምርኢት የርእዩ? TDF ብምንታይ መልክዑ እዩ ነዚ ነገራት እዚ ከምዚ ዝገብር ዘሎ? ህዝቢ ምልዓዓል ድዩ ወይ ከዓ ካሊእ ድዩ እናበሉ እናነቐፍዎ እዮም። ፍርቆም ድማ እቲ ዝሓለፈ ጀግንነት መግለፂ እዩ፣ መሰነዲ ታሪክ እዩ እናበሉ ብዙሓት እናድነቕዎ እዮም ዝርከቡ። ናትኩም ርእይቶ ከ እንታይ ይመስል ኣሕዋት? ናትኩም ርእይቶ እንታይ ከም ዝመስል ኣብ ኮሜንት ሴክሽን ክተቕምጡለይ ትኽእሉ ኢኹም ማለት እዩ። እሞ ኣነን ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ኣሕዋት። እዚ ምድላው ተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።